بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ሎማዓንቲ እስከ ክቡራት ኣሕዋት፣ እንድሕር ኣለኹም ኮንኩም፣ ምናልባት ኣብ ናይ ዩቱብ ላይቭ ስለ ዘይለመድኩም የለኹም ክትኮኑ ትኽእሉ ኢኹም። ምናልባት ትኣትዉ ትኾኑ ኢኹም። እንሻላ ተዓላ ኣብ ዩቱብ ላይቭ ኣይለኣክን ኣይሰደድክን ስጋብ ሎሚ ኢልኩም ዝደወልኩምለይ ማለት እዩ። ሎማዓንቲ ብከምዚ ክንራኸብ ሓሲበ ማለት እዩ። ወላ ሓደ ሰብ ኣይኣተወን ስጋብ ሕጂ። እንሻላ ተዓላ ቀስ ኢልኩም ትኣትዉ። ኣልሙሂም እንሻላ ሰላም ክትህልዉ ተስፋ ይገብር። ደርስና ቅድሚ ምጅማርና ቁሩብ ትለይ ክጸንሓኩም እሞኒ። ወይ እቲ ሰዓታት ምናልባት ሰዓታት ጽቡቕ ኣይመረጽኩን ክኸውን ይኽእል እየ። ይመጸኩም ኣለኹም ዶ የለኹምን እኳ ክፈልጥ ደልየ። ኦኬ፣ ላይቭ ከም ዘሎ ይገልጽ ኣሎ። ኦኬ። ኦኬ፣ ሓደ ሰብ ኣትዩ ኣሎ። ኣህለን ወሰህለን። ብስሚላህ ራሕማን ራሒም። ኣልሓምዱሊላህ ረብል ዓለሚን። ኣሰላቱ ወሰላም ዓላ ኣሽረፍ ልሙርሰሊን ነቢና ሙሓመድን ወዓላ ኣሊሂ ወሳሕቢሂ ኣጅማዒን። ሸር ክትገብርዋ እንድሕር ክኢልኩም ግበሩለይ። ምክንያቱ ሰብ ስለ ጽሑፍ ኣቕሪበ ነይረ፣ ምናልባት ላኪን ኣይበጽሖን ከይከውን። እንሻኣላህ ተዓላ፣ እንኳዕ ብደሓን መጻኹም። እስከ እቲ ሻት ናትኩም ከ ኣይረኣይን ዘሎ፣ ኣለኹም ዶ ንኢ? ዓፍዋን። እስከ ጸሓፉለይ፣ ዝሰምዑኹም ዘለኹም፣ ድምጺ ጽቡቕ ከም ዘሎ እስከ ምልክት ሃቡኒ። ኣቲኹም ዘለኹም ናህና እንድሕር ኮንኩም ምልክት ሃቡኒ እስከ ጸሓፉለይ። ሰላም ዓለይኩም። ክልተ ሰባት ኣለኹም ግን ምልክት ኣይሃብኩምንን። ኦኬ፣ ጸሓፉለይ እንድሕር ንሕና ሰባት ኮንኩም፣ ምልክት ግበሩለይ። እንተደየለ ኣነ ክጅምር እየ እንሻኣላህ ተዓላ። ብዛዕባ ሓዲስ ቁድሲ ዓን ላህ ስብሓነሁ ወተዓላ፣ ንእሽተይ ብዛዕባኡ ክዛረብ እየ ማለት እዩ። ቅድሚኡ ግን እንተተኣትዉ ብዛዕባ እቲ ዝደወልኩምለይ ብዩቱብ ላይፍ ንክኣቱ ማለት እዩ፣ ክዛረበኩም ደልየ ነይረ፣ ላኪን ብዙሓት የለኹምን። ዓላ ኣየቲ ሓል፣ ሓዲስ ቁድሲ ማለት እንታይ ማለት እዩ? ኣላህ ስብሓነሁ ወተዓላ ንረሱል ሰለላሁ ዓለይሂ ወሰለም ብተፈላለየ መልክዕ ገይሩ፣ ብዛዕባ ቃላት ከምዚ ቁርኣን ብጅብሪል ሒዝዎ ዝወርድ ዝነበረ፣ ንረሱል ሰለላሁ ዓለይሂ ወሰለም ከዓ ቃል ናይ ረቢ ማለት እዩ። ብተፈላለየ መልክዕ፣ ሓንሳእ ሓንሳእ ብጅብሪል፣ ሓንሳእ ሓንሳእ ከዓ ብኢልሃም፣ ሓንሳእ ሓንሳእ ከዓ ኣብ መናም ዝሪኦ ዝነበረ ሓዲስ ቁድሲ ይበሃል ማለት እዩ። ሓዲስ ረሱል ሰለላሁ ዐለይሂ ወሰለም ኣሎ፣ ሓዲስ ከዓ ሓዲስ ቁድሲ ይበሃል ማለት እዩ። ኣብነት እንታይ ይብል ማለት እዩ? ኣላህ ስብሓነ ወተዓላ ቃለ ኣላሁ ተዓላ ኣው የቁል ኣላህ ኣው ቃለ ረብኩም ኢሉ ዝገልጸልና ሓዲስ ቁድሲ ይበሃል ማለት እዩ። ሕጂ ብዛዕባ ካልኣይ ሓዲስ ሑስነ ላህ ዝብል እየ ክገልጽ ደልየ። ንሕና ሲ ስጋብ ክንደየና ኢና ብረቢ ሲ ጽቡቕ ትጽቢት ዘለና ወይ ጽቡቕ ኣረኣእያ ዘለና ዝብል ዝገልጽ እዩ። ቃለ ስብሓነሁ ፊል ሓዲስ ልቁድሲ፣ ረብል ዓለሚን እንታይ ኢሉ ማለት እዩ? ኣና ዕንደ ዘነ ዓብዲ ቢ። ወኣና መዓሁ ሒነ የዝኩሩኒ፣ ፈኢን ዘከረኒ ፊ ነፍሲሂ ዘከርቱሁ ፊ ነፍሲ፣ ወኢን ዘከረኒ ፊ መለኢን ዘከርቱሁ ፊ መለኢን ኸይሩን ሚንሁ፣ ወኢን ተቀረበ ኢለየ ሽብረን ተቀረብቱ ኢለይሂ ዚራዓን፣ ወኢን ተቀረበ ኢለየ ዚራዓን ተቀረብቱ ኢለይሂ ባዓን፣ ወኢን ኣታኒ የምሺ ኣተይቱሁ ሃርወላ። እዚ ሓዲስ እዚ እንታይ ማለት እዩ ዝገልጽ? ጸሓፉለይ እስከኒ ኣቲኹም ዘለኹም ሰባት፣ እንድሕር ናህና ሰብ ኮንኩም ማለት ኢኹም፣ ክትጽሕፉለይ ዶ ትኽእሉ? ኣይዋ፣ ሕጂ ሓደ ሰብ ጽሒፉ መስለኒ። ኣሰላሙ ዓለይኩም። ወዓለይኩም ሰላም ወራሕመቱላሂ ወበረካቱ። ሰብ ስኢነ ጸኒሐ። ኦኬ፣ ትስማዕ ደሎ ድምጺ? ኢብራሂም፣ ይስማዕ ኣሎ ድምጺ? ይስማዕ ኣሎ ድምጺ? እስከ ንገረኒ። ዩቱብ ሎማዓንቲ ላይፍ ግበርልና ላይፍ ኢልኩምኒ፣ ኣይረኸብኩምኩምን ግና። እስከ እንድሕር ጽቡቕ ኣሎ ድምጺ ንገረኒ። ኣይዋ፣ ሕጂ ትጽሕፉ ኣለኹም፣ ማሻኣላ። ወዓለይኩም ሰላም ወራሕመቱላህ። እወ፣ ድምጺ ጽቡቕ ኣሎ። ተማም፣ ባረከላሁ ፊኩም። ኦኬ፣ ካላስ እምበኣር ክቐጽል እየ ማለት እዩ። ሸር ክትገብርዋ ትኽእሉ ዶ ንስኻትኩም ከኣኒ ንኻልእ ሰብ ግበሩለይ፣ ምኽንያቱ ብእንታይ ሽሙ ክገብር ኢለ ጽሑፍ ኣውሪደ ነይረ፣ ግን እንድዒ ሰብ ዝረኣዮ ኣይመስለንን። ለኣኑ ንመጀመርታ ግዜ ስለ ዘብል ዘለኹ፣ እቲ ላይፍ መጀመርታ ግዜ ኣይኮነን፣ ካልኣይ ድየ ወላ ሳልሳይ ሕጂ ዝገብር ዘለኹ። እወ። ወዓለይኩም ሰላም ወራሕመቱላሂ ወበረካቱ። እስከ ሸር በሉለይ ኢኹም። ሸር በልዎ ሰብ ክኣቱ፣ ለኣኑ ብዩቱብ ስለ ዘይለመደኒ ላይፍ ማለት እዩ፣ ብፌስቡክ ጥራይ ስለ ዝገብር ንዑ እዩ። ሕጂ እስከ እንሻኣላህ ሎማዓንቲ ክንጅምሮ ኢለ እየ ሓሲበ። ባረከላሁ ፊኩም፣ ጀዛኩሙላህ ኸይር። ኦኬ። ጠይብ፣ ብዛዕባ ሑስነ ዘን ቢላህ ስብሓነ ወተዓላ እየ ጀሚረ ዘለኹ። እሱ ከኣኒ ኣላህ ስብሓነ ወተዓላ ንሕና ከምቲ ንሪኦ ንረብል ዓለሚን ከምቲ ንሓስቦ ስለ ዝኾነ፣ በዚ ሓዲስ ቁድሲ ከኣ ገሊጹልና ማለት እዩ። እንታይ ማለት እዩ? ኣና ዕንደ ዘነ ዓብዲ ቢ፣ ኣነሲ ረብል ዓለሚን እንታይ ይብል ማለት እዩ? እስኻ ያ ዓብድ ናሃተይ ወይ እቲ ናሃተይ ባርያ፣ እቲ ናሃተይ ዝኣምነኒ ማለት እዩ። ብኸመይ መልክዕ ይርእየኒ፣ ብኸመይ መልክዕ ይሓስበኒ፣ ከምቲ ንሱ ዝሓስበኒ ኣነ ከኣ ዝኾነሉ ኢሉ ስብሓነ ወተዓላ። ወዓለይኩም ሰላም ወራሕመቱላሂ ወበረካቱ። ኩልኹም እተው ሽዱሽተ ሰብ ኣለኹም። ኣህለን ወሳህለን። ስለዚ ኣና ዕንደ ዘን ዓብዲ ቢ ወኣና መዓሁ ሒነ የዝኩሩኒ። ንሕና ሕጂ ኩሉ ግዜ ኣብቲ ብሕልፊ ብዘለናዮ ሕጂ ኩነታት ወኩሉ ግዜ ጠብዓን ምስዚ ዘለናዮ ከኣ ግን ክንሓስቦ እንከለና ረብል ዓለሚን እንታይ እዩ ክብለና ደልዩ? ከምቲ ኩሉ ግዜ ነልዕሎ ማለት እዩ፣ እቲ ዘሎ ዝሩፍን እቲ ዘሎ ኩነታትን ክንጥቀመሉ ከም ዘለና ኣብዚ እዋን እዚ ማለት እዩ። እሱ ከኣ እኑ ዚክር ናይ ረቢ ክነብዝሕ ከም ዘለና፣ ኣላህ ስብሓነ ወተዓላ ኣብ ኩሉ ህይወትና ክነንጸባርቆ ከም ዘለና ዝገልጽ ማለት እዩ። ቃለ ስብሓነሁ፣ ኣና ዕንደ ዘነ ዓብዲ ቢ፣ ያዕኒ ኣላህ ስብሓነ ወተዓላ ረሒም፣ ከሪም ምዃኑ ዘርእየና ኣብዚ፣ ጥራይ ዘክሩኒ ኣነ ክዝክረኩም እዩ ኢልና ማለት እዩ። ወኣና መዓሁ ሒነ የዝኩሩኒ፣ ረብል ዓለሚን ክንዝክሮ ከለና ማለት እዩ። ኣላህ ስብሓነ ወተዓላ ከኣ ንዓና ከም ዝዝክረና ይገልጸልና ማለት እዩ። እቲ ምዝካር ማለት ልክዕ ከምዚ ስኻ ሰብ፣ ያዕኒ ወሊላሂ ልመሰሉ ኣዕላ፣ ትፈትዎ ሰብ እንድሕር ኮይኑ ኩሉ ግዜ ኢኻ ትዝክሮ፣ ኣይትርስዖን ኢኻ፣ ካብ ቀልብኻ ኣይጠፍእን እዩ፣ ካብ ሓንጎልካ ኣይርሕቕን እዩ። ኩሉ ግዜ ክትሪኦ ትደሊ፣ ኩሉ ግዜ ክትሰምዖ ትደሊ፣ ዝኾነ ትፈትዎ ሰብ ማለት እዩ። ካብ ትፈትዎ መሓዛኻ ካልእ ይትረፍ ከማን። ምስ መሓዛኻ ከማነይ ኩሉ ግዜ ክትራኸብን ኮፍ ኢልካ ክትዕልልን፣ ኣዕሊልካ ኩሉ ግዜ ኣይስልችወካን ማለት እዩ። ወሊዛሊክ ረቢ ኸኣ ኢሉ፣ ያዕኒ፣ ሓደ ሰብ ወኣና መዓሁ ሒነ የዝኩሩኒ፣ ክዝክረኒ ከሎ ብተስቢሕ ድዩ፣ ብታህሊል ድዩ፣ ብኣብ ውሽጥኻ ድዩ፣ ኣብ ሙሉእ ሰብ ኣኪብካ ድዩ፣ እዚ ኩሉ ረብል ዓለሚን ክዝክረኒ ከሎ ኣነ ይዝክሮ፣ ክዝክረኒ እንከሎ ኣነ ምስኡ ኣለኹ ኢሉ ረብል ዓለሚን። ፈኢን ዘከረኒ ፊ ነፍሲህ፣ ክዝክረኒ ከሎ ኣብቲ ነፍሱ በይኑ በይን ነፍሱ ኮይኑ እንድሕር ዘኪሩኒ፣ ፈኢን ዘከረኒ ፊ ነፍሲሂ ዘከርቱሁ ፊ ነፍሲ፣ ኣነ ኸዓ ኣብ ነፍሰይ ዝክሮ ማለት እዩ። ወኢን ዘከረኒ ፊ መላኢን፣ ኣብ እኩብ ሰብ እንድሕር ዘኪሩኒ ኸዓ ወይ እንተልዒሉኒ ኸዓ፣ ዘከረኒ ፊ መላኢን ዘከርቱሁ ፊ መላኢን ኸይርን ሚንሁ፣ ካብቲ ናሃቱ ዝበለጸ፣ ካብቲ ናሃቱ ዝበለጸ እኩብ ሰብ ማለት እዩ። ድሕር ኣብ እኩብ ሰብ ኣልዒሉኒ፣ ረብል ዓለሚን ኣብ እኩብ ተኣከበ ሰብ ክነልዕሎ ከለና፣ ኣነ ኸዓ ካብቲ ናሃቱ ዝበለጸ እኩብ ሰብ የልዕሎ ንዑ ኢሉ ማለት እዩ ረብል ዓለሚን። ጠብዓን ናይ ረቢ ኣብ እኩብ ከልዕሎ ከሎ ኣብ መንጎ መላኢካ፣ ኣብ መንጎ፣ ያዕኒ፣ እቶም ናይ ሰማይ ፍጡራት ዘለዉ ማለት እዮም። ኣብኦም ከልዕለካ ከሎ፣ ያዕኒ፣ ስጋብ ክንደየናይ ረብል ዓለሚን እቲ ዓቢ ደረጃ ናይቲ ሰብ ዘርእየና ማለት እዩ። ፈኢን ዘከረኒ ፊ ነፍሲ ዘከርቱሁ ፊ ነፍሲ፣ ወኢን ዘከረኒ ፊ መለእን ዘከርቱሁ ፊ መለእን ኸይርን ሚንሁ፣ ወኢን ተቀረበ ኢለየ ሽብረን፣ ያዕኒ ናባይ ከኣ ክቐርበኒ ኢሉ ብተፈላለየ መንገዲ፣ ሽብር ማለት ከም ስድር ማለት እዩ፣ ወይ ስድር ወይ እቲ ኣቋጻጽራ ብዓረብኛ ማለት እዩ። ብትግርኛ ሓቂቀተን ኣይፈልጦን እየ። ሽብርን ዝራዕን፣ ሽብር ብኢድ ይመስለኒ፣ ከምዚ ብኢድ ስድር ክትገብር ከለኻ፣ እንታይ ሽሙ፣ ዚራዕ ከኣኒ እዚ ብኢድ ክትዕቅኖ ከለኻ ማለት እዩ፣ ተዘይተጋግየ። ወኢን ተቀረበ ኢለየ ሽብረን ተቀረብቱ ኢለይሂ ዚራዓን። ወዓለይኩም ሰላም ወረሕመቱላሂ ወበረካቱ። ኣህለን ቢኩም ጀሚዓን። ንዓይ ስድር ገይሩ ክቐርብ እንከሎስ፣ ያዕኒ ናብ ረቢ ምቕራብ፣ እቲ ዕቅን ማለት እዩ። ስድር ክቐርበኒ እንከሎ ኣነ ዚራዕ የቐርቦ። ያዕኒ ዕጽፊ ኣላህ ስብሓነ ወተዓላ ከኣኒ፣ ያዕኒ፣ ብዘይ ተምሲል ማለት እዩ። ናይ ረብል ዓለሚን ክንብል ከለና ዚራዕ፣ ሽብር ከምዚ ክንብል ከለና ንረብል ዓለሚን ክንምስሎ እንከለና ከም ሰብ ኣይኮነን። ላኪን ንዓና ክቐርበና ክርድኣና ግን ረብል ዓለሚን በቲ ንሕና ሓንጎልና ዝርድኣና፣ በቲ ኣቋጻጽራ ንሕና ንፈልጦ ይኻጥበና ማለት እዩ። ላኪን ክነወዳድር ኣይንኽእልን ኢና። ጠብዓን ናይ ረቢ ስድርን ናይ ወዲ ሰብ ስድርን ናይ ረቢ ኣዘኻኽራን ናይ ሰብ ኣዘኻኽራን ሓደ ኣይኮነን። ላኪን ኣብዚ ሓዲስ ቁድሲ ከምኡ ኢሉና ፊማ ማዕና ንዓና በቲ ዝርድኣና ማለት እዩ። ስለዚ ስድር እንድሕር ቀሪቡ መጺኡ ናባይ፣ ኣነ ኸዓ ዚራዕ፣ ክንዲ ዚራዕ ክኸውን ይመጾ ኢሉ ረብል ዓለሚን። ስብሓንላህ። ወኢን ተቀረበ ኢለየ ዚራዓን ተቀረብቱ ኢለይሂ ባዓን። ሕጂ ሓደ ኢድ፣ ናይ ኢድ ዕቅን ክመጸኒ ከሎ ኸዓ ረብል ዓለሚን ከኣ ብዕጽፊ ገይሩ ኸዓ ከም ዝቐርቦ ማለት እዩ። ናይ ክልተ ኢድ ዕጽፊ ባዕ ይበሃል ማለት እዩ። ባዓን። ወኢዛ ኣታኒ የምሺ ኣተይቱሁ ሃርወላ። እንድሕር ቀስ እንዳበለ እንዳኸደ መጺኡኒ፣ ኣነ ግን ጎየ እየ ዝመጾ ኢሉ። ስብሓነሁ ወተዓላ። ስጋብ ክንደየናይ የርእየና ኣላህ ስብሓነሁ ወተዓላ ንወዲ ሰብ፣ ነቲ ሙእሚን ከም ዝፈትዎን ከም ዘኽብሮን ዝገልጸልና ማለት እዩ። ስለዚ እንታይ ኢሉ? ፈኢነ ኣላህ ስብሓነሁ ወተዓላ ዩሪዱ ኣን ነዕረፍ ኣነሁ ቀድ ወደዐ ፊ የዲና ምፍታሕ ኣልጀና፣ ፈፊ የዲ ኩል ሚና፣ ኩሉ ዋሕድ ሚና ምፍታሕ ጠሪቅ ኣለዚ የቁዱሁ ኢላ ኣልጀና ኣው ኢላ ናር። ወሊዛሊከ ኢዛ ወፈይተ ብልዓህድ ኣውፈ ኣላህ፣ ወኢዛ ዘከርተ ኣላህ ዘከረክ፣ ወኢዛ ነሰርተ ኣላህ ነሰረክ። ሕጂ እንታይ እዩ? ንኩላትና፣ ንኩሉ፣ ነፍሲ ወከፍና ማለት እዩ፣ ዝኾነ ሰብ ረበል ዓለሚን ዕድል ከም ዝሃቦ፣ ሙፍታሕ ከም ዝሃቦ፣ ኣብ ኢዱ ከም ዝገበረሉ፣ እሱ ካብ ማንም ሰብ፣ ያዕኒ፣ ኣብ ኢድ ረቢሲ ንላዕሊ ኮይኑ ንረቢ ክቐርቦ እንከሎ፣ ረብል ዓለሚን ከኣ ብዙሕ ነገር ከም ዝገብረሉ ይገልጽ ማለት እዩ። ሕጂ እንታይ እዩ? ኩላትና ኣብ ኢድና ሙፍታሕ ኣለና፣ ናብ ጀና ዘእትወና ወይ ናብ ጀሃነም ዘእትወና ማለት እዩ። ሕጂ እቲ ንሕና እቲ ሙፍታሕ ኣጠቓቕማና እዩ። እቲ ላኢላሃ ኢላ መሓመድ ረሱሉላህ ኢልና ንኣምኖ ከመይ ጌርና ንጥቀመሉ? ኣብ ህይወትና ሲ፣ ኣብ መዓልታዊ ህይወትና ድዩ? ኣብ ተፈላለየ ነገር ሲ ከመይ ጌርና ንጥቀመሉ እዩ። ስለዚ እዚ ሓዲስ ቁድሲ እንታይ እዩ ዝዕድመና ማለት እዩ? ረብል ዓለሚን እንታይ ኢሉ? እስኻትኩም እቲ ዓህድ ወይ ድማ እቲ ስምምዕ ዘሎ ኣብ መንጎይን ኣብ መንጎኹም እንድሕር ኣውዒልኩሞ ናይ ብሓቂ ረብል ዓለሚን ከዓ እቲ ዝበለና ንዓና እቲ ዓህድ ዝኣተወልና ከዓ ኣብ ተግባር ከም ዘውዕሎ ረብል ዓለሚን ከዓ ይገልጸልና ማለት እዩ። እንድሕር ዘኪርኩምኒ ከዓ ክዝክረኩም ከም ዝኾንኩ ኢሉና ማለት እዩ። እንድሕር ነሲርኩምኒ ከዓ ማለት እዩ። እንታይ ማለት እዩ? إن تنصروا الله ينصركم ማለት እንድሕር ንዓይ፣ ነቲ ዲነይ፣ ነቲ እስልምና፣ ነቲ ረቢ ዝፈትዎ ነገር እንድሕር ክትዕውትዎ ጽዒርኩም ማለት እዩ። ረብል ዓለሚን ከዓ ከም ዝዕውተኩም ፍለጡ ኢሉ ማለት እዩ። ኣብ ቁርኣን እንታይ ኢሉና? ኩልኹም ትኣትዉ ዘለኹም ሕጂ أهلا وسهلا فيكم. وعليكم السلام ورحمة الله وبركاته جميعا. ሸር ግበርዎ እንድሕር ትኽእሉ ኮንኩም፣ ካልእ ሰብ ክሪኦ መታን ክኣቱ ሸር በሉለይ። ለኣኑ ብዙሕ ሰብ ደው ኢሎም ሓቲቶምኒ፣ ላይቭ ክኣቱ ብዩቱብ ማለት እዩ። ስጋብ ሕጂ ብፌስቡክ ጥራይ እዩ ዝኣቱ እሞ ካብ ፌስቡክ ከዓ ናብዚ ናብ ዩቱብ የውርዶ ማለት እዩ። ስለዚ እንሻላ ንስኻትኩም እውን ኣስተባሂልኩም ትኾኑ ኢኹም። ሓደ ሓደ ግዜ ትሰምዑኒ ኣለኹም ዶ ገለ ክብል፣ ካብቲ ፌስቡክ ማለት እዩ። ላኪን እንሻላ ሕጂ ግን ብተኻኣለ መጠን ክንገብሮ ኣብ ፌስቡክ ኣብዚ ዩቱብ ክኣቱ ክፍትን እየ እንሻላ። ኩልኹም ሰላም ትኣትዉ ዘለኹም أهلا وسهلا فيكم። ኦኬ፣ ክንቅጽል ኢና ማለት እዩ እቲ ደርስ እንሻላ። ሕጂ ዝኣተኹም ካብ መጀመርታ ዳሕራይ ትሰምዕዎ ማለት እዩ። ስለዚ ረብ ዓለሚን እንታይ ኢሉ እዚ ኣያት እዚ? فالحق سبحانه وتعالى يقول وأوفوا بعهدي أوف بعهدكم ኢሉ ኣብ ሱረት ኣልበቀራ። فأوفوا بعهدي أوف بعهدكم። እስኻትኩም እቲ ቃል ዝኣተኹሞ ወይ ድማ እቲ ዋዕዲ ዝኣተኹሞ ግበሩ፣ ኣነ ከዓኒ በርዱ እቲ ዓህድ ናተይ ኣብ ተግባር ከውዕለልኩም እየ። وفي آية أخرى ኢሉ فاذكروني أذكركم፣ ንዓይ ከኣ ዘክሩኒ ኣነ እውን ክዝክረኩም ኢሉና ማለት እዩ ስብሓነ ወተዓላ። ወብ ካልእ ኣያ ከኣ እንታይ ኢሉና? وفي آية ثالثة يقول الحق إن تنصروا الله ينصركم ويثبت أقدامكم። ስለዚ ንሕና ነቲ ዲንና ነቲ እስልምና ክንዕውቶ፣ ነቲ ረብል ዓለሚን ዝበሎ ክንዕውቶ፣ ነቲ ቁርኣን ተገዲስና ተኸተልቲ ንኽንከውን ኣብ ተግባር ክነውዕሎ፣ እዚ ኩሉ ጻዕሪ ብዙሕ ጸገማት ዝመጸና ንዕኡ ተዋጺና፣ ያዕኒ ናብቲ ረቢ ዝፈተዎ ንኽንውዕል ማለት እዩ። ኣብ ህይወት ስጋብ ዘለና እንድሕር ንጽዕር ኮይና፣ إن تنصروا الله ينصركم ኢሉ ረብል ዓለሚን ከኣ ኣኪድ ክሕግዘኩም እየ፣ ክተሓባበረኩም እየ። ኣብ ተግባር ክተውዕልዎ ደኣ ጸዓሩ እምበር ኣነ ኣብ ጎንኹም ኣለኹ፣ ኣጆኹም ኢሉና ረብል ዓለሚን። ዝመጸ ዝመጸ ይምጻእ ሽግር ኣጆኹም ምንም ኣይትኾኑ። ويثبت أقدامكم። ሕጂ እዚ ዘድልየና ከኣ ንሕና እቲ ሰባት እቲ ረብል ዓለሚን ክትብተካ ከሎ፣ ያዕኒ ኣብቲ ዲንካ ቀጥ ኢልካ ክትጸንሕ ከለኻ እሱ ቀሊል ነገር ኣይኮነን፣ ብጣዕሚ ዓቢ ነገር ማለት እዩ። ስለዚ ويثبت أقدامكم ኢሉ ረብል ዓለሚን። እንድሕር إن تنصروا الله ينصركم ويثبت أقدامكم። እቲ መርገጽኩም ሒዝኩሞ ዘለኹም መንገዲ፣ እቲ ሓቂ መንገዲ፣ እቲ ኪታቡላህ ወሱነት ረሱል ሰለላሁ ዐለይሂ ወሰለም፣ ልክዕ ከምቲ ኣሰለፍ ሳልሕ ዝርድኦ፣ ልክዕ ከምቲ ሰሓባ ዝገብርዎ ዝነበሩ፣ ንሕና ከማን ናሃቶም ኣርኣያ ኮይኖምና፣ በቲ ረሱል ሰለላሁ ዐለይሂ ወሰለም፣ በቲ ከኣ እሳቶም ንዕኦም ተኸቲልና ክንከይድ እንከለና፣ ረብል ዓለሚን ከኣ ኣብቲ መንገዲ እሱ ቀጥ የብለና ማለት እዩ። إذن ኢሉ فمجرد إيمانك ملكك الله الزمام። ያዕኒ ምኽንያቱ ረብል ዓለሚን እቲ ካብቲ ኢማን እንድሕር እትዩካ ማለት እዩ። እስኻ ከም ሙእሚን መሪጹካ ረብል ዓለሚን ኣብቲ ኢማን እንድሕር እትዩካ እቲ ናሃትካ ዚማም ኣብ ኢድካ ሂቡካ ማለት እዩ። فإن أردت أن يتقرب الله إليك ذراعا፣ ረብል ዓለሚን ሓደ ዚራዕ ክቐርበካ እንድሕር ትደሊ ኾንካ፣ ንስኻ ብክንደይ ክትቀርቦ ኣለካ ማለት እዩ? ሽብር ክትቀርብ ኣለካ ማለት እዩ። ያዕኒ በታ ንእሽተይ ዝበለጸ ረብል ዓለሚን ክቐርበካ እንድሕር ደሊኻ፣ በቲ ሽብር ትቐርብ እሞ ረብል ዓለሚን ከኣ ዚራዕ። فإن مجرد إيمانك بالله ኢሉ፣ فإن أردت أن يتقرب إليك ذراعا فتقرب أنت إليه شبرا። ብሽብሪ ክትቀርቦ ኣለካ ማለት እዩ። ሽብር ከም ዝበልናዮ ስድርና ኢድ ማለት እዩ። ዚራዕ ከዓኒ እዚ ሙሉእ ኢድና ካብዚ ስጋብ ላዕሊ ማለት እዩ። فالزمام في يدك، وإن شئت أن يتقرب الله منك باعا فتقرب إليه ذراعا. ባዕ ክቐርበካ እንድሕር ደሊኻ ከዓኒ እቲ ዕቅን ዚራዕ ትቕረቦ ማለት እዩ። وإن شئت أن يأتي ربك إليك مهرولا። ምኽንያቱ ረቢ ልዓለሚን وإن أتاني يمشي أتيته هرولا ኢሉ። ንስኻ ቀስ ኢልካ ናብ ረቢ ክትከይድ ከለኻ ረቢ ልዓለሚን ግን ብጉያ ይመጸካ፣ ብቕልጣፈ ይመጸካ ማለት እዩ። ፈረቢ ልዓለሚን ከሪም ረሒም ስለ ዝኾነ ኩሉ ግዜ ንሕና ክርድኣና ዘለዎ እኑ ረቢ ናህና ምቕራብ ዳ ይጽበየና እምበር ተቐሪብናዮ ብጣዕሚ ብጽቡቕ መንገዲ ገይሩ ይቐርበና ማለት እዩ። ስለዚ እቲ ዝኸዶ ጎዩ ይመጾ ረቢ ልዓለሚን። فإن أردت እንድሕር ረቢ مهرول ቀልጢፉ ክመጸካ ኣብ ኩሉ ኩነታትና ክንርከብ ተደሊናዮ ረቢ ልዓለሚን ከኣ ናይ ግድን እንታይ ሽሙ ክንገብር ኣለና ማለት እዩ። ቀልጢፍና ንሕና እውን مسرعين وسارعوا إلى مغفرة من ربكم ኢሉና ረቢ ልዓለሚን። وجنة عرضها السماوات والأرض። ነቲ ጀና ዝጽበየኩም ዘሎ ክንዲ ሰማይን ክንዲ መሬትን ዝኾነ ስፍሓቱ ማለት እዩ። ንዕኡ ከዓኒ ቅልጥፍ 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 ኢልኩም እስትቕፋር ግበሩ፣ ቅልጥፍ ቅልጥፍ ኢልኩም ኸይር ስራሕ ስርሑ፣ ቅልጥፍ ኢልኩም ብዙሕ ነገር ተጠቐሙሉ። ለኣኑ እታ ዕድመ ሎሚ ኣላ ጽባሕ የላን፣ ሎሚ ኣለና ጽባሕ የለና። ስብሓንላህ። ያዕኒ ብተኸኣለ መጠንሲ ደቃይቕናን ግዜናን ኣብቲ ዚክሪ ናይ ረቢ ብተፈላለየ መልክዕ። ጠብዓን ዚክሪ ክበሃል ከሎ ብቁርኣን፣ ብሶላት፣ ብተስቢሕ፣ ብታህሊል፣ ብጽቡቕ ስራሕ ምስራሕ፣ ብዳዕዋ ምግባር፣ ብኸይሪ ንሰብ ኸይሪ፣ ንሰብ ዝተባእሰ ምትዕራቕ፣ ብ100,000 መንገዲ እዩ ዘሎ ኸይሪ። ሓደ መንገዲ ጥራይ ኣይኮነን ዘሎ። ኣይታም ምሕጋዝ፣ ንሰብ ዝጠመዩ እንታይ ሽሙ ምብጻሕ፣ እዚኦም ኩሎም ኣብ ጀምዕያታት ዝሰርሑ ክንደይ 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 ጅንዱላህ ኣልኸፍያ፣ ያዕኒ ረቢ ዝፈትዎም፣ ያዕኒ እዚኦም ናይ ረቢ ወታደር ዘይረኣዩ ዘይፍለጡ ክንደይ ሰባት ኣለዉ። ካብ ማንም ዝበለጹ ማለት እዮም፣ ኸይር ዝሰርሑ። ሰብ ከይሰምዖም፣ ወላ ሓደ ከይፈለጦም፣ መን ምዃኖም ከይፈለጦም። ያዕኒ ልክዕ ከምቶም ሰሓባ ርድዋኑላህ ዓለይሁም ኣብቲ ሸሃዳ፣ ኣብቲ ጅሃድ ቀደም ከለዉ ብዙሓት ሰብ ኣይፈልጦምን ነይሮም። ያዕኒ ሓደ እዋን ንዑመር ድዮም ንኣቡበከር ሓቲቶም፣ "መን እዮም እዚኣቶም? ኣይንፈልጦምን" ተባሂሎም በኽዩ። ንሕና ደኣ ኣይንፍለጦም እምበር ረቢ ግን ይፈልጦም እዩ። ረቢ ይፈልጦም እዩ። እቲ ቀንዲ ኸኣ እቲ ረቢ ክፈልጠልካ ከሎ እዩ እምበር ሰብ ፈሊጡ ይፈለጠ ንዓኻ ወላ ሓንቲ ይገብረልካን እዩ። ኣይውስኸልካን እዩ፣ ኣይምልአልካን። ለኣኑ ሰብ ኣይኮነን ወሳኒ ኣብቲ ጉዳይ ማለት እዩ። ዓመልና ረቢ ክቕበሎ እንከሎ ካብ ረቢ እዩ እቲ ትጽቢት። ረቢ ክፈትወልካ ከሎ፣ ረቢ ኣክሰፕት ክገብሮ እንከሎ፣ ረቢ ያዕኒ ራዲ ዓንክ ክብለና ከሎ፣ ያዕኒ ካብዚ መሬት እዚ ክንወጽእ እንከለና ብሪዳ ናይ ረቢ፣ ብታሕጓስ ናይ ረቢ፣ ብቅቡል ናይ ረቢ ክቕበለና እንከሎ፣ ብኸምኡ ክኸውን ከሎ እዩ ንዓና እቲ ሰዓዳ ማለት እዩ። ወኢላ ሰብ ወላ ሓንቲ ኣይምልአልካን እዩ፣ ኣየጉድለልካን እዩ። ፈብታሊ፣ እቲ ናብ ረቢ ምቕራብ ማለት እዩ። እቲ ሑስን ዘን፣ ብዛዕባ ሑስን ሕጂ ትኣትዉ ዘለኹም ሰባት፣ ብዛዕባ ሑስን ዘን ቢላህ ኢና ንዛረብ ዘለና። ሑስን ዘን ቢላህ ማለት ንሕና ሲ ርእይቶና ኣብ ረቢ ወይ ትጽቢትና ኣብ ረቢ ሲ ብጣዕሚ ጽቡቕ ተስፋ ዘለዎ ክኸውን ኣለዎ። ንሕና ረቢ ክሳቕየና እዩ፣ ረቢ ሕማቕ ክገብረና ኢልና ክንሓስብ የብልናን ማለት እዩ። ንምንታይ? ለኣኑ ረቢ ልዓለሚን ንኽዕዝበና ወላ ንኽሳቕየና ኣይኮነን ሓሳቡ። እንታይ ደኣ ንፈተና መጺና እንዲና፣ እቲ ፈተና ግን ክንዋጽኦ ኣለና። እቲ ፈተና ከምቲ ረቢ ልዓለሚን ዝበለና፣ ያዕኒ፣ እዚ ዱንያ፣ ረቢ ልዓለሚን ክበልኩ፣ "تبارك الذي بيده الملك الذي خلق الموت والحياة ليبلوكم أيكم أحسن عملا." እቲ ስራሕ ህይወትን እቲ ሞትን ኩሉ ረቢ ልዓለሚን ዘውረዶ ማለት እዩ ፈተና። እዚ ፈተና እዚ ኸኣ ከመይ ጌርኩም ትሓልፍዎ? ከመይ ጌርኩም ትዋጽእዎ? ከመይ ጌርኩም ንጀና ንኽትኣትዉ ትጓዓዙ ኣብዚ መንገዲ እዚ እዩ ዝብል ማለት እዩ። ስለዚ ንረቢ ዝወፈቖ ከኣ እዚታት ቀሊል ነገር ይገብረሉ። ንረቢ ምዝካርሲ፣ ያዕኒ፣ ኣየጸግሞን እዩ። ለኣኑ ብዙሕ ሰብ ኣሎ፣ ረቢ ኣይዝክርን እዩ። ረቢ ኣየልዕልን እዩ። ላኪን ነቲ ሙእሚን፣ እቲ ረቢ ኸይር ዝደለየሉ ግን ኩሉ ግዜ ረቢ ዘካራ ይኸውን ማለት እዩ። ስለዚ ንሕና ብኸመይ መልክዕ ጌርና ክንቀርብ ከም ዘለና እዩ እዚ ሓዲስ ቁድሲ ዝነግረና። "لقد طلب الله منك أن تحضر بين يديه خمس مرات في اليوم." ኣብነት እዚ ሸርሒ እዚ ጠብዓን ሻዕራዊ እዩ ኣብ መጽሓፉ ጽሒፍዎ ብዛዕባ እዚ ሓዲስ ቁድሲ ማለት እዩ። እንታይ ኢሉ ማለት እዩ? ረቢ ልዓለሚን ሲ ሓሙሽተ ወቕቲ ጽሒፉልካ፣ ዋጅብ ገይሩልካ፣ ኣነ ይደልየካ እየ፣ ክርእየካ፣ ጠጠው ክትብል ኣብ ኢደይ ኢሉ ረቢ ልዓለሚን ሓሙሽተ ወቕቲ ፈርዲ ገይሩልና ማለት እዩ። ሓሙሽተ ወቕቲ ሰለዋት እዚ ማለት እዩ። ሓደ ካብቲ ዒማድ ኣዲን ማለት እዩ። ኣብ እስልምና ቀንዲ ኣርካን ልእስላም፣ ከም ንኩላህና ንፈልጦ ማለት እዩ፣ ሓሙሽተ ኣርካን ኮይኑ፣ እቲ ሶላት ግን ሓደ እቲ ቀንዲ ዓንዲ ማለት እዩ። ዓፍወን፣ ሙሽ እቲ ሶላት ድሕሪ ሸሃዳ ማለት እዩ። ሸሃዳ ኣን ላ ኢላሃ ኢላላህ ወኣና መሓመድ ረሱሉላህ ምስ በልና፣ እንደገና ዝመጽእ እንታይ እዩ? ኢቃመቱ ሰላ ወኢታኡ ዘካ ወሰውሙ ረመዳን ወሓጁ ልበይት ሊመን ስተጣዕ ኢለይሂ ሰቢላ። እቲ ሶላት ግን እቲ ቀንዲ ማለት እዩ። ቀንዲ ዓሙድ ዲን፣ እቲ ዓንዲ ናይ እስልምና ሶላት እዩ። ሕጂ ሓሙሽተ ወቕቲ ንዓ ምጻኒ፣ ክረኽበካ ይደሊ እየ፣ ክርእየካ ይደሊ እየ፣ ክሰምዓካ ይደሊ እየ፣ ክትጥይቐኒ ይደሊ እየ፣ ድምጽኻ ክሰምዕ ይደሊ እየ ኢሉ ረብል ዓለሚን ንኹላትና ፈርድ ዋጅብ፣ ፈርድ ዓይን ገይሩልና። እስኻ ናይ ካልእ ሰብ ክትሰግድ ኣይትኽእልን ኢኻ፣ ንዓኻ ካልእ ሰብ ክሰግደልካ ኣይክእልን እዩ። ሕሙም ዲኻ፣ ጥዑይ ዲኻ፣ ጠጠው ኢልካ ዲኻ፣ ኮፍ ኢልካ ዲኻ፣ ገለ ዲኻ፣ ማንም ሰብ ክሰግደልካ ኣይክእልን እዩ። ማንም ሰብ። ካልእ ኩሉ ሰብ ካልእ ሰብ ክገብረልካ ይኽእል እዩ። ዘካት ክተውፅእ ኣይከኣልካን፣ ገንዘብ የብልካን፣ ንስኻ ተቐባላይ ትኸውን። ሓደ ኣብ እስልምና። ሓጅ ክትከይድ ኣይከኣልካን፣ ጸገም የለን። እንድሕር ዳሕራይ ኣብ ክእለት ዘይብልካ በጺሕካ ድማ ብጥዕና ድዩ ዋላ ብገለ ድዩ ብሞት ድዩ፣ ደቅኻ ክገብሩልካ ይኽእሉ፣ ካልእ ሰብ ክገብረልካ ይኽእል። ጾም ዝገደፍካዮ ነገር ሰብ ክጾመልካ ይኽእል ከክንዳኻ፣ ዳሕራይ ይቃድየልካ ማለት እዩ። ድሕሪ ሞት ኮይኑ ማለት እዩ። ኣማ ሰላት የለን፣ ማንም ክሰግደልካ ኣይክእልን። ያዕኒ ወላ ሰብ ሓሚሙ ብሆስፒታል ኮይኑ፣ ወላ ፓራላይዝ ኮይኑ፣ ክሳዱ ጥራይ ትሰርሕ ኮይና፣ ኣካሉ ይሰርሕን ክሰግድ ኣለዎ። ጠብዓን ንኩሉ ሰብ ብተፈላለየ ከምቲ ክእለቱ ክሰግድ ይኽእል እዩ። ክንብርከኽ ኣይክእልን እዩ፣ ክሰጅድ ኣብ ታሕቲ ክወርድ ኣይክእልን፣ ኣብ ወንበር ኮይኑ ይሰግድ። ኣብ ወንበር ክሰግድ ኣይክእልን፣ ደቂሱ ክሰግድ፣ ደቂሱ ይሰግድ። ሶላት ስጋብ ክንደየናይ ኣገዳሲት ከም ምዃናን ስጋብ ክንደየናይ ረቢ ዝፈትዋ ነገር ምዃናን እያ ተርእየና ማለት እዩ። ስለዚ ሓሙሽተ ወቕቲ ፈርድ ዋጅብ ገይሩልና። እዚአን ግዴታ ንጥየቀለን ማለት እዩ፣ ተዘይሰጊድና እየን። ዳር ከኣ ካልእ ከኣ መሊኡ ናፊላ ድዩ፣ ሱና ሙኣከዳ ድዩ፣ መታን ናብ ረቢ ክቐርብ ዝፈቱ ሰብ ኩሉ ግዜ እቲ ናፊላ እውን ይገብር። ንኣብነት ሱና ዘሎ ቅድሚ ዙህሪ ድዩ፣ ድሕሪ ዓስሪ ድዩ፣ ቅድሚ መቕሪብ ድዩ፣ ስታት ማለት እዩ። ሱቕ ኢሉ ከማን ክሰግድ ቅያመ ሌል መዓት ሰብ ዝሰግድ ኣሎ፣ ማሻኣላ ረቢ ዝሃቦ። ወሊዛሊክ፣ እዚ እንታይ እዩ? ሓደ ካብቲ ኮኔክሽን ወይ ካብቲ ዓላቃ ንገብሮ ምስ ረብል ዓለሚን እሱ ማለት እዩ። ሓሙሽተ ሰላት ፈርድ ዋጅብ ገይሩ። ወላኪን ሀል መናዓከ ኣን ተቅፍ በይነ የደይ ፊ ኣይ ላሕዛ? ግን ኣብ ዝኾነ እዋን ግን ብጀካ ዘን ፈርዲ ሰጊድካስ ጠጠው በል ኢሉና ረቢ ኣይበለን። ኣብ ዝኾነ እዋን ሽግር መጺኡካ፣ ገለ ኾንካ፣ ውዱእ ግብር ኣቢልካ ረካዓቴን ናብ ረቢ ኸይድካ ክትሰግድ ክትሓትት ዘኽልክለና ኣሎ? የለን። ወላ ኣብ መዓልቲ 100,000 ግዜ ስገድ። እንድሕር ክእለት ኣለዎ ሰብ ኮይኑ፣ እንድሕር ፈታዊ ረቢ ኮይኑ፣ እንድሕር ማንም ካልእ ነገር ዘይዓጅቦ ብጀካ ሶላት፣ ብጀካ ዒባዳ ምስ ረቢ ተዘይኮይኑ፣ እቲ ዝፈትዎ መንገዲ ኣላህ ስብሓን ወተዓላ ርክብ ከኣ ብሶላት ብጣዕሚ ዝፈትዎ ነገር እዩ። ቁርኣን ብጣዕሚ ዝፈትዎ ነገር እዩ። ካልእ ኩሉ ኣዕማል ልኸይር ዝፈትዎ ማለት እዩ። በል ተረከ ልባብ መፍቱሐን ለከ ተእቲህ ወቅተ ማ ተሻእ ፈኢነ ላህ ላ የመል ሓታ የመል ልዓብድ። ስለዚ ማዕጾ ናይ ረቢ ኩሉ ግዜ ክፉት እዩ። ኩሉ ግዜ ክፉት እዩ። ማዕጾ ናይ ረቢ ክፉት እዩ። ንሕና ኣይሰልችወና ደኣ እምበር ረቢ ሰልቺኹምኒ ኣይብለናን እዩ። ንምንታይ ዓንተቦ መጺኹም ነርኩም ሓቲትኩምኒ፣ ሕጂ ኸ ንምንታይ ትሓቱኒ ኣይብለናን። ኣብ መዓልቲ ንረቢ ወላ 20,000 ግዜ ተሓተትካዮ፣ ያ ረቢ ከምዚ ግበረለይ፣ ያ ረቢ ሰትራ ሃበኒ፣ ያ ረቢ ንጀና እትወኒ፣ ያ ረቢ ቐፍረለይ፣ ርሓመኒ፣ ዓፎን፣ ከምዚ ኢልና 100,000 ግዜ ተሓተትናዮ፣ ንምንታይ ሓቲትኩምኒ እዚ ኩሉ ኣይብለና። ሰብ ግን ወላ ትፈትዎ ሰብ ይኹን ብዙሕ ነገር ክትሓቶ ከለኻ መጠረሽትኡ ይስልችዎ እዩ። ያዕኒ ዝገርመኩም ደቂ ሰባት ሓታ መሓባ ካብ መጠን ንላዕሊ ክትፈትዎ ከለኻ ሓደ ወዲ ሰብ ወላ ሰብኣይካ ድዩ ወላ ሰበይትኻ ድዩ ወላ ውላድካ ድዩ ወላ ገለ ድዩ፣ ያዕኒ እስኻ ፈትየዮ ኢልካ ብዙሕ ነገር ክትገብር ከለኻ እሱ ግን ብኣንጻሩ ግን እቲ ናሃቱ ሳይድ ግን ምናልባት ሰልችዩኒ ክብለካ ይኽእል እዩ። በዚሑኒ፣ ፍግዕ ኢሉኒ፣ ያዕኒ ፍግዕ ኢሉኒ ይብለካ። ላኪን ረብል ዓለሚን ከምኡ ኣይብልን። ስለዚ እቲ መሓባ ሓቂቂ ናይ ብሓቂ ዝበሃል ማለት እዩ እቲ በይነ ልዓብዲ ወረቢሂ፣ ኣብ መንጎ እቲ ባርያን ኣብ መንጎ ረቢ ዘሎ ምፍታውን ጽቡቕ ርክብን ማለት እዩ። ምክንያቱ እዚ ርክብ እዚ ጽቡቕ ንክኸውን ኢና ኩሉ ግዜ ክንጽዕር ዘለና። ባረከላ ፊኩም ጀዛኩም ላ ኸይር። ብዙሓት ኣይኣተኹምን፣ ላኪን እንሻኣላ ሸር ግበርዎ እንከለኹም ካልእ ሰብ ዘሎ ዘይፈለጠ ክኣቱ። ስለዚ ረብል ዓለሚን ኣይስልችዎን እዩ ከም ዝበልና ማለት እዩ። ኣብ ዝኾነ እዋን ከዓ ንረብል ዓለሚን ክንጥይቆ ረብል ዓለሚን ከዓ ክፍቲ ገይሩልና ማለት እዩ። ስለዚ ንሕና ንባዕልና ሲ وأنت في حياتك العادية ኢሉ፣ ولله المثل الأعلى، إذا أردت أن تقابل عظيما من العظماء فإنك تطلب منه تحديد ميعاد، فإما أن يقبل العظيم من البشر لقاء من يطلب الميعاد أو يرفض، فإذا قبل فإنه يحدد الزمان ويحدد المكان، وربما طلب ذلك العظيم معرفة سبب موضوع المقابلة. ያዕኒ ካብዞም ንኣብነት ሕጂሲ እዞም ኣለዉ ዑዘማእ ዝበሃሉ ንበል፣ ያዕኒ ሓደ ሰብ ፍሉጥ ዝኾነ ሓጃ ይህልወካ፣ ገለ ክትረኽቦ ደሊኻ ከማን፣ ምናልባት ካብቶም መራሕቲ ድዩ፣ ዋላ ካብቶም ሃፋትም ድዩ፣ ዋላ ካብ ዝኾነ ሰብ ማለት እዩ። ንሕና ገሊኡ ሰብ ክንረኽቦ ንደሊ ንኸውን። እዚ ሰብ እዚ ግን ብቐሊሉ ዝርከብ ኣይኮነን። ቆጸራ ክትወስድ ኣለካ። ቆጸራ ወሲድካ ከማነይ ምንታይ ኢኻ ክትረኽቦ ደሊኻ ክብሉኻ እዮም። ኣብነት ሕጂ ኣለዉ፣ ንብዙሓት ዝሕግዙ ሃፋትም ማለት እዮም። እዚኣቶም ብዙሕ ድኻ ከይዱ ክረኽቦም ይደሊ፣ ግን እቲ ዋና ናሃቶም ሴክሬታሪ ድዩ፣ ወላ እቲ ዋና ጉዳዮም ተሓዛይ ይሓትት ማለት እዩ። እንታይ ኢኻ ክትረኽቦ ደሊኻ? ጋና ናብኡ ከይበጻሕካ ክንደይ ሕቶ ኣለዎ። ያዕኒ ድሕሪኡ ይረኣይ ማለት እዩ። እዚ ሰብ እዚ፣ እዚ ኬዝ ናሃቱ ኣድላይ ድዩ ኣየድላይን ድዩ፣ ይፈቀደሉ ዶ ኣይፈቀደሉን ተባሂሉ፣ ዕድል ተረኺብካ ትረኽቦ ማለት እዩ። ዕድል ተዘየለ ከዓ መብዛሕትኡ ግዜ ኣይራከብን ማለት እዩ። ረቢ ግን ብዓዘመቱ ወጀላልሁ ስብሓነሁ ወተዓላ ሰማይን መሬትን ዝቋጻጸር ጎይታ ግን ኣብ ዝኾነ እዋን ብዘይ ወላ ሓደ ምንም ቆጸራ ርኸቡኒ ምጹኒ ኢሉና። ወሊዛሊክ ንሕና ትማሊ እውን ኣልዒልናዮ ነርና ኣብ ዝሓለፈ ላይፍ ማለት እዩ፣ ብናይ ፌስቡክ ኣውሪደዮ ነይረ። ኣብዚ እዋን እዚ ረብል ዓለሚን፣ ዋሕድ፣ ኣላሁ ኣሐድ፣ ቁል ሁወላሁ ኣሐድ ንብሎ ንሕና ማለት ሙዋሒዲን ምዃንና፣ ኣብዚ እዋን እዚ ዓለም ምሉእ ሽርክ ክገብረሉ እንከሎ፣ ውላድ ኣለዎ፣ ሰበይቲ ኣለዎ ክብል ከሎ ረብል ዓለሚን ብጣዕሚ፣ ብጣዕሚ ደስ ከም ዘይብሎ ክንፈልጥ ኩላትና ኣለና። ሊዛሊክ ረብል ዓለሚን ኣነ መንጎኛ ኣይደልን እየ ኢሉና። ኣይድልየንን እዩ መንጎኛ ንዓይ። ማንም ሼኽ ድዩ፣ ማንም ዓልም ድዩ፣ ማንም ገለ ድዩ ንዓና፣ ንዓኻ ንውልቀ ሰብ መንጎኛ ክኾነካ ኣድላይ ኣይኮነን ረብል ዓለሚን ኢሉና። ኩሉ ዋሕድ ነናቱ ዳይሬክት ምስ ረቢ ክራኸብ ይኽእል እዩ። ላ ደሪሕ ዝኣተዉ፣ ወላ ዝሞቱ፣ ወላ ዘለዉ፣ ወላ ሳሊሒን፣ ወላ ገለ፣ ማንም ሰብ መንጎኛ ይኸውን። ሓታ ኣልኣንቢያ መንጎኛ ኣይኮኑን እዮም። ረሱል ሰለላሁ ዐለይሂ ወሰለም ሸፋዓ ተዋሂቡ ንየውም ልቅያማ፣ ንሕና በቲ ሱና ናሃቱ ተኸይድና፣ ንዕኡ ከዓ ንዝክሮ ብዙሕ ተኾይንና፣ ሰላት ዓለ ነቢ ንገብር ተኾይንና፣ ናህና ሸፊዕ ክኸውን የውም ልቅያማ ማለት እዩ። ምክንያቱ ንኡማ ናሃትካ ክትሸፍዕ፣ ሸፋዓ ክትገብር፣ ነቶም ኣብ ጀሃነም ዝኣተዉ ንኽወፁ፣ ነቶም ጀሃነም ዝኣተዉ ዳይሬክት ጀና ንኽኣትዉ ረብል ዓለሚን ክትሸፍዕ ኢኻ ስለ ዝበሎ፣ ስለ ረብል ዓለሚን ስለ ዝፈቐደሉ እዩ። ብዘይ ፍቓድ ናይ ረቢ ከማን ረሱል ሰለላሁ ዐለይሂ ወሰለም ሸፋዓ ክገብር። ሸፋዓ ማለት ከዓ ዋሕስ ክኾነና ማለት እዩ። ዋሕስ ማለት እዩ። ሓደ ሰብ ሸፋዓ ግበረለይ ክትብሎ፣ ኣታ ንእከለ እንዶ ሸፋዓ ግበረለይ ተልካዮ፣ ዋሕስ ኩነኒ። ከምዚ ጉዳይ ኣለኒ ምስኡ ሲ በጃኻ ዋሕስ እንዶ ኩነኒ። ንዓኻ ይሰምዓካ እዩ፣ ንዓኻ ይርደኣካ እዩ፣ ንዓይ ምሳይ ተቐይሙኒ ስለ ዘሎ ይበሃል ማለት እዩ። ስለዚ ከምኡ ማለት እዩ። ረሱል ሰለላሁ ዐለይሂ ወሰለም ንሕና ብዙሕ ጎደሎ ስለ ዘለና፣ ብዙሕ በደል ስለ ንገብር፣ ረሱል ሰለላሁ ዐለይሂ ወሰለም ከዓ በቲ ናሃቱ ኡማ ስለ ዝጭነቕ፣ እቲ ናሃቱ ንየውም ልቅያማ ኣቐሚጥሉ ማለት እዩ። የውም ልቅያማ ውዱእ ገይሩ፣ ንረቢ ታዕዚም ገይሩ፣ ንረቢ ዚክር ገይሩ፣ ኣመስጊኑ፣ እሽፋዕ ያ ሙሓመድ እሽፋዕ ትሸፋዕ ይበሃል ማለት እዩ። ፈቒደልካ ኣለኹ ይብሎ ረብል ዓለሚን። ዝደለኻዮ ሰብ ካብቲ ኡማ ናሃትካ ዋሕስ ኩኖ። ስለዚ በቲ ናይ ዋሕስ ናይ ረሱል ሰለላሁ ዐለይሂ ወሰለም ከዓ ይኣቱ ሰብ ጀና ማለት እዩ። ንሕና ዋሕስና ክኸውን ረሱል ሰለላሁ ዐለይሂ ወሰለም ግን ንሱ ዘይበሎ፣ ንሱ ዘይገበሮ ክንገብር ኣይግባኣናን። ከምዚ ኢሉ ኢልና ከዓ ሓዲስ ድዩ ዋላ ዝኾነ ነገር ከየረጋገጽና ክንብትን ኣይግባኣናን። ክነምህር ሰብ ኣይግባኣናን። ድሕሪኡ ከዓ ንዓይ ኣኽብሩኒ ዝበለና ረሱል ሰለላሁ ዐለይሂ ወሰለም በቲ መንገዲ እሱ ዝበለና እምበር በቲ መውሊድ ምግባር እየ፣ ድቤ ምግባር እየ፣ ገለ ምግባር እየ፣ እዚ ዘይተባሃለ እስልምና ዘይበሎ መንገዲ ጌርና ግን ጽባሕ ንግሆ ናቱ ሸፋዓ ኣብሶሉት ኣይንረክብን። ለኣኑ ካብቶም ኣህለል ቢድዓ ንኸውን ማለት ኢና። ካብቶም ቢድዓ ዘየለ ዘይተባሃለ ነገር ዘምጽኡ ንኸውን ማለት ኢና። ነስኣሉ ላህ ሰላማ። ቀጺሉ እንታይ ይብለና ማለት እዩ? أما الله سبحانه وتعالى وله المثل الأعلى في السماوات والأرض، فإنه يترك الباب مفتوحا أمام عبد المؤمن ليلقاه العبد في أي شيء وفي أي وقت وفي أي مكان وفي أي زمان. ስለዚ ከምቲ ዝበልናዮ ማለት እዩ፣ ረብል ዓለሚን ማዕጾ ክፍቲ ገይርዎ። ስጋብ መዓስ እዩ ግን እዚ ባበ ተውባ ኩላና ክንፈልጥ ዘለና ከዓ ሰብ ስጋብ ዝመውት ኣብ ቀርቀራ እንድሕር በጺሑ ኣብታ ጥቓ ዝሞተላ እታ ሩሑ ኣብዚ ቀርቀራ ምስ በጽሐት ግን፣ ተውባ ክገብር ኣይኽእልን፣ ከስተቕፍር ኣይኽእልን እዩ፣ ተወዲኡ ማለት እዩ። ወይ ድማ ዮም ኣልቅያማ ክለዓል እንከሎ ኣየረክብን እዩ ማለት እዩ። ሕጂ ከምዚ ኩላህና ንፈልጦ ዓላማት ዮም ኣልቅያማ እቲ ኣናእሽተይ ኩሉ መጺኡ እዩ። ኩሉ መጺኡ ኢሎሞ እዮም ዑለማ። እቲ ዓበይቲ ጥራይ እዩ ተሪፉ ዘሎ። ዓበይቲ ከዓ መዓስ ይመጽእ ኣይንፈልጥን። ቀልጢፉ ኣብኡ ናብኡ ክመጽእ ይኽእል እዩ። እቲ ቅያማ መዓስ ከም ዝትስእ መዓስ ከም ዝኸውን ብጀካ ረቢ ካልእ ሰብ ዝፈልጦ የለን። ላኪን ንሕና ኩሉ ግዜ ተዘጋጂና ክንጸንሕ ኣለና። ክኸውን ትኽእል እያ። እዞም ኩሎም ዝሞቱ ዘለዉ ቅያማ ናቶም ጀሚራ። ለኣኑ ኣብቲ ቀብሪ ሕቶን መልስን ኣሎ ማለት እዩ። ክሕተት እዩ ሓደ ሰብ። መን እዩ ረብኻ? እንታይ እዩ ኪታብካ? መን እዩ ነቢኻ? ሕጂ ሰብ እዚ ኣብዚ ከምዚ ዓይነት ሃለውለው፣ ኣብ ካልእ ሃለውለው እንድሕር ነይሩ ማለት እዩ፣ ላ ናይ ረቢ ዚክር የብሉ፣ ወላ ሰላት የብሉ፣ ወላ ገለ የብሉ፣ እንታይ ኢሉ ክምልስ? ቀሊል እኮ ኣይኮነን። ንሕና ኣብ ፈተና ኢና እኳ ዘለና። ሓደ ሰብ፣ ንበል ምሳሌ ተማሃራይ ኮይኑ እኳ፣ ወላ ናይ ዩኒቨርሲቲ ተማሃራይ፣ ወላ ናይ ጀማዓ ተማሃራይ ኮይኑ ንበል መሰለን፣ أهلا وسهلا فيكم جميعا። ተማሃራይ ኮይኑ እኳ ንኣብነት ንበል፣ ሙሉእ ዓመት ኣብ ምንታይ እዩ ዘሕልፎ ነይሩ ግዜኡ እዩ ኣብቲ ፈተና እዩ ዝፍለጥ። የጽንዕ ድዩ ነይሩ? ወላስ ኣብ ጃምዓ ኮይኑ ኣጓላት ክዓክስ ድዩ ኣሕሊፍዎ? ወላስ ኣብ ጸወታ ኩዕሶ ድዩ ኣሕሊፍዎ? ወላስ ኣብ ምንታይ ኣሕሊፍዎ? ኣብታ ፈተና ትፍለጥ። عند الامتحان يكرم المرء أو يهان። ኣብ ፈተና ወይ ክትሽለም ኢኻ ወይ ድማ ኢሃና ክትጽረፍ ኢኻ ማለት እዩ፣ ክትዋረድ ኢኻ ማለት እዩ። ወይ ውርደት ኣሎ ወይ ምሕላፍ ኣሎ ማለት እዩ። ولذلك እቲ የውም ልቅያማ እቲ ናይ ሓደ ወዲ ሰብ እቲ ቅያማ ናሃቱ ኣብቲ ቀብሪ ይጅምር ማለት እዩ። እቲ የውም ልቅያማ ከዓ ብኣውርኡ ኣሎ ማለት እዩ። እንድሕር ረብል ዓለሚን ከም ዝበልናዮ ማለት እዩ። እዚ ፈተና ዝገብር ኣብ ፈተና ኣብ ካልእ ዝሕለፎ ግዜ ኣብ ፈተና ክመጽእ ከሎ ክምልስ ኣይክእልን እዩ። ብዛዕባ እቲ መምህሩ፣ ብዛዕባ ተምሃሮ፣ ብዛዕባ ኬሚስትሪ እንድሕር ክሓቶ ኮይኑ፣ ወላ ብዛዕባ ማትማቲክ ዝመሃር ተኮይኑ፣ እስከ እዚ እንታይ ኢሉ መልስ ክበሃል ከሎ ጠጠው ክብል እዩ። ምልስ ኣይክእልን እዩ። ለኣኑ ኣብኡ ይነበረን እያ፣ ኣየጽንዕን፣ ኣይፈልጥን እዩ። መምህር ክገልጽ እንከሎ ንሱ ብካልእ ነገር፣ ሞባይል ሒዙ ድዩ ወላ ካልእ ግዜ የሕልፎ ነይሩ፣ ኣየዳምጽን ነይሩ፣ ኣይሰምዕን ነይሩ፣ ኣይተጠቐመሉን ግዜኡ። ስለዚ ኣብቲ ፈተና ጽቡቕ ከምጽእ፣ ሪዙልታት ወይ ድማ ውጽኢት ከምጽእ ኣይክእልን እዩ። ወዚኣ ህይወት ከዓ ከምኣ እያ። ንዓና ረብል ዓለሚን ንኩላትና ህይወት ሂቡና ማለት እዩ። እዚኣ ኣላትኩም፣ እዚኣ ቁርኣን እያ፣ እዚኣ ሱና እያ፣ እዚኣ ከምዚኣ ሓላል እያ፣ እዚኣ ከምዚኣ ሓራም እያ። ኣብ መንጎ ከዓ ኣሎ ዘይርድኣና ነገር ሹባሃት ዝኾነ ንዕኡ ንገድፎ፣ ከምቲ ረሱል ዐለይሂ ሰለም ዝበለና፣ أمور مشتبهات فمن እንድሕር ርሒቑ ንዲኑን ንዕርዱን ክጠብል እዩ። ኣብ መንጎ ኣብኡ ኣትዩ እንድሕር ዝሓባረኽ ኮይኑ ከዓ እቲ ዲኑ ከማነይ ክተሓባረኽ እዩ። ለኣኑ ከምዚ ሕጂ ኩነታት ኮይና ዘለና ብዙሕ ፈተና ዘሎ፣ ብዙሕ ዘረባ፣ ብዙሕ ክንደይ ነገራት ብዓልየት ድዩ፣ ብገለ ድዩ፣ ብእንታይ ሽሙ ድዩ፣ ብፖለቲካ ድዩ፣ ብገለ ድዩ፣ ብገለ፣ ያዕኒ ሰብ ኩሉ ዋዕ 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 ዝብል ዘሎ ኣብ ምንታይ እዩ ክጠቅም የውም ልቅያማ? ንሱ ኣብቲ ቀብሪሲ እንታይ ጠቕሚ ኣለዎ ኢልና ክንመምዮ ኣለና። እዚ ይጠቕመኒ ድዩ የውም ልቅያማ? ይጠቕመኒ ድዩ ኣብቲ ቀብሪ ምስ ኣተኹ? እዚ ኣነ ዝገብሮ ዘለኹ ሕጂሲ ይጠቕመኒ ድዩ ኢልና ክንመምዮ ኣለና። ኩሉ በቦቱ ይህብዎ እዩ ረብል ዓለሚን። ያዕኒ ቀንዲ ቀንዲ ዝመጽእ ዲን እዩ፣ ቀንዲ ዲን እዩ። ማንም ኩን ማንም ኩን፣ ካብ ማንም ዓዲ ኩን፣ ካብ ማንም ሃገር ኩን፣ ካብ ማንም ቀቢላ ኩን፣ ካብ ማንም ቋንቋ ኩን፣ ብዘየግድስ ኣብቲ ቀብሪ ኩላትና ሓደ እዩ ቋንቋና ክኸውን፣ ኩላትና ሓደ እዩ ዓድና ክኸውን፣ ኩላትና ሓደ፣ እንታይ ሽሙ፣ እንታይ እዩ ዝበሃል፣ ሓደ ሰቢል እዩ ክኸውን። إما إلى الجنة وإما إلى النار። ናብ ዓድኻ ትኸደሉ የለ፣ ወላ ናብ ገለ ብሄር የለ፣ ወላ ገለ የለ፣ ወላ ገለ የለ። ወይ ጀሃነም እያ ወይ ጀና እያ። نسأل الله العفو والعافية። ካብ ጀሃነም ረቢ የድሕነና። ክልተ ካልእ የለዋን። መንጎ መንጎ ዝበሃል ነገር የለን፣ ካልእ የለን። ስለዚ ነዚ ንሕና ክንረክብ ከኣኒ ንሕና ኣብዚ ክንጸፍፍ ኣለና። ንቐደም ኣብዚ ዱንያ ኮይና በቲ ረቢ ዝበለና ክንጓዓዝ ክንክእል ኣለና እምበር፣ ወኢላ ኣዱንያ ወኣኼራ ትኸስር ማለት እዩ። ስለዚ ኩላ ጀሚሩ ማለት እዩ። بارك الله فيكم جزاكم الله خير። ከይነውሓኩም መስለኒ። ወኢላ እንታይ ኢሉ ሓሰብ፣ ማዕለሽ ስለ ዝድውሉ ዘለዉ እዮም። ኦኬ። حسب نفسي عزا بأني عبد، حسب نفسي عزا بأني عبد يحتفي بي بلا مواعد رب هو في قدسه الأعز، ولكن أنا ألقى متى وأين أحب. ያዕኒ እዚ ግጥሚ ዝገጥሞ ማለት እንታይ ማለት እዩ? ያዕኒ ኣብ ረብል ዓለሚን ኣብቲ ሰማይ ኮይኑ بجلاله وقدرته وعزه ሲ ነዚ ንዓና ባራዩ ብዘይ ቆጸራን ብዘይ ወላ ሓንቲ ከም ዝንራኸብ ዝገለጸልና ማለት እዩ። ስለዚ الزمام إذن في يد من؟ إن الزمام في يد العبد المؤمن። እቲ ወሳኒ ማለት እዩ መን እዩ? እቲ ሙእሚን ዝኾነ ባርያ ንረቢ ልዓለሚን ዝፈቱ ማለት እዩ፣ ንረቢ ዝደሊ እሱ እዩ እቲ ቀንዲ ዝውስኖ ማለት እዩ። ያ ኢማ ናብ ረቢ እንተደሊኻ ናብ ናይ ረቢ መንገዲ ክትከይድ ኢኻ፣ ያ ኢማ ኣነ ኖ እዚ ኣይዋፀንን እዩ፣ ኣየድልየንን እዩ፣ ኣይሰማምዓንን እዩ እንተኢሉ ከዓ ይገድፎ ማለት እዩ፣ ይኸይድ ማለት እዩ። فسبحانه حد لك خمس أوقات، ولكن بقية الأوقات كلها في يدك، وتستطيع أن تقف بين يدي الله في أي لحظة. ስለዚ እተን ሓሙሽተ ወቕቲ ፈርድ ገይሩልካ፣ እቲ ካልእ ወቕቲ ዘለካ ግን ንረቢ ከም ድላይካ ትዝክሮ፣ ከም ድላይካ ቁርኣን ትቐርእ ትኽእል፣ ከም ድላይካ ሰደቃ ተውፅእ፣ ከም ድላይካ ናይ ባዕልኻ። ኩልማ ሓደ ሰብ ኣብቲ ናይ ዓይኒ ረቢ ሲ ዓቢ ክኸውን ደልየ፣ ረቢ ክፈትወኒ ደልየ፣ ረቢ ከኽብረኒ ደልየ ኢልና ስጋብ ኩልማ ንሓስብ፣ ኩልማ ነቲ ኸይሪ ነገር ከዓ ንጓየ ማለት እዩ። ዝኾነ ነገር ሕማቕ ነገር ክንሰምዕ ከለና ከዓ ኩሉ ግዜ ያዕኒ ሓደ ግዜ ዘይኮነ ሓደ ክልተ ሰለስተ 10 ግዜ ንሓስብ ቅድሚ እቲ ነገር ንሱ ምግባርናን ምውዓልናን ማለት እዩ። ለኣኑ ያ ኢማ ክጠቕመና እዩ፣ ያ ኢማ ክጎድኣና እዩ። ኩላትና ካበይ ጀሚሩ እዩ ዘረባ እዚ? ንዓይ ነብሰይ ንቐደም የዘኻኽሮ ዘለኹ ቅድሚ ንዓኻትኩም ዝዘኻርኩም፣ 40 ደቂቓ ኮይኑ። እስከ እንታይ ትብሉ? እንሻኣላ ተዓላ ብኸምዚ እንዳኣተና ላይፍ ክንገብር ኢና ማለት እዩ። ሎማዓንቲ ኣብዚኣ ጠጠው ዶ ነብላ? እሽ ረኣየኩም። እምበር ኣላህ ስብሓነ ወተዓላ እንታይ ኢሉ? يا أيها الذين آمنوا من يرتد منكم عن دينه فسوف يأتي الله بقوم يحبهم ويحبونه። ስለዚ ንሕና ሓታ እንድሕር ንሕና ዘይደሊናዮ ንረቢ ልዓለሚን ኢሉና ረቢ ልዓለሚን፣ ኣንቱም ሰባት፣ يا أيها الذين آمنوا፣ ኣንቱም ኢማነኛታት፣ ኢማነኛ ኔርካ ናብ እቲ ኩፍሪ ክምለስ እየ እንድሕር ኢልካ፣ ኣይደልን እየ ትብል እንድሕር ኮንካ፣ መሊኦም ኣለዉ ሰባት ከምኡ ሕጂ እስልምና ኣይንደልን ኢሎም ዝወፁ ማለት እዮም ኣብ ዓለምና። ومن يرتد منكم عن دينه፣ ኣይደለኹምን ክትክተሉ፣ فسوف يأتي الله بقوم፣ ካልኦት ሰባት ረቢ ልዓለሚን ከምፅእ እዩ። እንታይ እዮም ዝገብሩ እዚኦም ሰባት እዚኦም ከዓ? يحبهم ويحبونه፣ ረቢ ልዓለሚን ይፈትዎም፣ ንሳቶም ከዓ ንረቢ ይፈትዎ። ስለዚ ረቢ ልዓለሚን ዝፈትዎ ከዓ ተዓደለ ሰብ ማለት እዩ። ስለዚ ንሕና ኩሉ ግዜ ክንጥንቀቕ ከም ዘለና፣ ካብቲ ረቢ ዝበለናን ካብቲ ዲንናን ካብቲ እስልምናናን ንኸይንወፅእ ኩሉ ግዜ ፃዕሪ ክንገብር ኣለና። ለኣኑ ሓደገኛ እዋን ኢና ዘለና፣ ሓደገኛ ግዜ ኢና ዘለና። ብዙሕ ዛዕዛዓ፣ ብዙሕ በልበላ ዝበዝሖ ግዜ ኢና ዘለና። ምክንያቱ ነዚ ዲንና ፅሩይ ዝኾነ፣ ፅፉፍ ዝኾነ እስልምና ብዙሓት ሰባት ብዙሕ ከዳናግሩ ይፍትኑ፣ ብተፈላለየ መልክዕ እንዳኣተው፣ ብተፈላለየ ነገራት እንዳገበሩ። ስለዚ ንሕና ኣብቲ ናህና ዲንና ረቢ ዝበለና ክንብልና። ምክንያቱ في حين يحبون الله يرد سبحانه على تحية الحب بحب زائد، وهم يردون عليه تحية الحب منه سبحانه بحب زائد، وهكذا تتوالى زيادات وزيادات حتى تصل إلى قمة الحب، ولكن الحب عند الله لا نهاية له. ስለዚ እቲ يحبونه ويحبونه، يحبهم ويحبونه ክብል ከሎ ከመይ ዓይነት ዝያዳ ረቢ ልዓለሚን ከም ዘርእየና ዘሎ እዩ ዝነግረና ማለት እዩ። ስለዚ እቲ ምፍታው ረቢ ከዓ ካብ ምፍታው ፍጹም ንድሕሪት ኣይብልን ማለት እዩ። ረቢ ልዓለሚን እቲ ምፍታው ብዘይ ቁፅሪ እዩ ዝገብሮ ማለት እዩ። ስለዚ ምናልባት እንድሕር ክትፀንሑ ትብሉ ኮንኩም፣ መታን ነቲ ካልእ ዝሰምዕ ከይነውሖ መታን፣ وعليكم السلام ورحمة الله وبركاته. وعليكم السلام ورحمة الله وبركاته. بارك الله فيك، الله يسلمك. እንድሕር ትፀንሑ ኮንኩም ምልክት ሃቡን እሞ ወፅየ እንደገና ክኣቱ። ምክንያቱ እቲ ሰዓታት ናይቲ ዩቱብ ሲ እንዳነውሖ ንገሊኡ ሰብ ከውርድዎ ይደልዩ፣ ዳውንሎድ ክገብርዎ ይደልዩ ኣብ ተፈላለየ ዓዲ እንዳነውሐና ስለ ዝበሉኒ፣ እንታይ ይመስለኩም? እንድሕር ትፀንሑ ኮንኩም ኣትየ ክወፅእ እንደገና። እስከ ፀሓፉለይ። ኦኬ፣ ኣለና ደጊምኪ እተው ኢልኩም። ኦኬ፣ ተማም። ስለዚ እንሻኣላህ በቃ ከምኡ ክገብር። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.